ሰላም፣ ከመይ ትውዕሉ ዝኸበርኩም ተኸታተልቲ መደባት ኤር ቲቪ? ንሎሚ ቀትሪ 23 ታሕሳስ ዝተዳለወ ዜናዊ መሰናድኦ ሒዘልኩም ቀሪበ ኣለኹ። ኣቐዲመ ንምክትታልኩም ብኽብሪ ዝዕድም ኣርሴማ ኣስመሮም እየ። ብቐንዲ ነጥብታቱ ክፍልም። ኣብ ዞባ ማእከል ብርሰት ኣግራብ ንምቁጽጻር ብዝለዓለ ክስራሕ ምዃኑ ተገሊጹ። ትካል ኤሪሶክ ሕብረተሰብ ኣብ ኣተሓሕዛን ኣጠቓቕማን ዕትሮ ጋዝ ክጥንቀቑ ኣዘኻኺሩ። ኣብ ዞባ ዓንሰባ ንመንእሰያት ማእከል ዝገበረ ንጥፈታት ዕዉት ምንባሩ ተሓቢሩ። ባይቶ ጸጥታ ኣብ ልዕሊ ሰሜን ኮርያ ሓድሽ እገዳ ኣጽዲቑ። ኣሜሪካ ንካልኦት ሃገራት ክትገብሮ ዝጸንሐት ቁጠባዊ ደገፍ ንዘቤታዊ ጽላታት ክተውዕሎ ምዃና ሓቢራ። ቻይናን ጋምቢያን ኩሉ መዳያዊ ዝምድነአን ንምድንፋዕ ተሰማሚዐን። ኣብ ዞባ ማእከል ብርሰት ኣግራብ ንምቁጽጻር ክካየድ ዝጸንሐ ጻዕሪ ኣብ 2018 ብዝለዓለ ውህደት ክስርሓሉ ምዃኑ ብ21 ታሕሳስ ኣብ ዝተኻየደ ኣኼባ ተገሊጹ። ሓላፊ ቤት ጽሕፈት ምቁጽጻር ኣግራብን እንስሳ ዘገዳምን ኣብቲ ዞባ ካፒቴን ይርጋው ካሕሳይ ኣብ ዘቕረቦ ጸብጻብ፣ ድርፎ፣ ጉልዕን ዓርበ ረቡዕን ቀንዲ ብርሰት ኣግራብ ዝረኣየሉ ከባቢታት ምዃኑ ጠቒሱ፣ ነዚ ብዘይ ሓላፍነታውያን ሰባት ዝካየድ ዘይሕጋዊ ንጥፈታት ንምቁጽጻርን ንምግታእን ስጉምትታት ይውሰድ እኳ እንተሎ፣ ብዝሓየለ ክቕጽል ከም ዝግባእ ኣስሚሩሉ። ብልምዓት ኣግራብን እንስሳ ዘገዳምን ዝቐረበ ጸብጻብ ድማ፣ ጎኒ ጎኒ ምቁጽጻር ብርሰት ኣግራብ ናይ ምግራብ ንጥፈታት እውን ከም ዝካየድ ብምሕባር፣ ኣብ 2017 ኣብ ትሽዓተ መደበራት ፈልሲ ዝተዳለወ 1.6 ሚልዮን ፈልስታት ከም እተተኽለን 214 ሄክታር ከም እተዛለየን ኣብሪሆም። ተሳተፍቲ ኣብ ዝቐረበ ጸብጻባት ድሕሪ ዘካየድዎ ክትዕ፣ ቁጽሪ ኣባላት ሓለዋ ኣግራብ ክውስኽ፣ ኣነባበርቲ ዓድን ኣመሓደርቲ ከባብን ድማ ኣብ ምቁጽጻር ብርሰት ኣግራብ ተረኦም ከዕዝዙ ተላብዮም። ሓላፊ በዓል ስልጣን ኣግራብን እንስሳ ዘገዳምን ኣቶ ኣብርሃ ጋርዛ ድማ፣ ኣበየ ዞብኡ ብብዝሒ ዝረአ ዘሎ ብርሰት ኣግራብ ንምግታእ ኣበርክቶን ተራን ሕብረተሰብን ዝምልከቶም ኣካላትን ወሳኒ ምዃኑ ኣስሚሩሉ። ዋና ኣካያዲ ስራሕ ምምሕዳር ዞባ ማእከል ኣቶ ዘርኢት ተወልደብርሃን ብወገኑ፣ ምግራብ ካብ ዝዓበዩ መደባት ልምዓት ስለ ዝኾነ፣ ንሓደ ኣካል ጥራይ ከይተገድፈ ኩሉ ኣበርክትኡ ከዕዝዝ ጸዊዑ። ሕብረተሰብ ኣብ ኣተሓሕዛን ኣጠቓቕማን ዕትሮ ጋዝ ንቕሓት ዘለዎ ጥንቃቐ ከዘውትር ትካል ኤሪሶክ ኣዘኻኺሩ ኣሎ። ጋዜጠኛ ሸዊት ገብረብርሃን ንንጥፈታት እቲ ትካል ተዓዚባን ንዝምልከቶም ኣዘራሪባን ዘዳለወቶ ጸብጻብ ይስዕብ። ዓታሩ ጋዝን ፎርኖታትን ዘፍሪ ትካል ኤሪሶክ፣ ሕብረተሰብ ድሕነቱን ድሕነት ከባቢኡን ንምውሓስ ኣብ ኣተሓሕዛን ኣጠቓቕማን ዕትሮ ጋዝ ጥንቁቕ ክኸውን ኣዘኻኺሩ። ኣብቲ ትካል ሓላፊ ክፍሊ ዓታሩ ጋዝ ኣቶ በየነ ብርሃነ ንኤሪና ኣብ ዝሃቦ ሓበሬታ፣ ዕለታዊ ክሳብ 120 ዓታሩ ከም ዘፍሪ፣ ኣብዚ ግዜ እዚ ድማ ጥረ ነገር ኣትዩ ስለ ዘሎ፣ እቲ ትካል ኣብ ዝሓሸ ደረጃ ከም ዝርከብ ኣብሪሁ። ንዕትሮ ሕብሪ ምልካይን ኣፍ ዕትሮ ምቕያርን ህዝቢ ከወግዶም ዘለዎም ተርእዮታት ምዃኖም ብምብራህ ድማ፣ ሕብሪ ዝተለኽየ ኮነ ኣፉ ዝተቐየረ ዕትሮ ብመምዘኒታት ድሕነት ትካል ኤሪሶክ ካብ ኣገልግሎት ወጻኢ ከም ዝኾነ ኣረዲኡ። ትቕልል ትበርትዕ ነፊሳ ኣሚንካ ክተቐምጣ የብልካን። ሓደ መኽደን ቆቢዕ ኣላ፣ ጻዕዳ ቆቢዕ ምስኣ ትኸይድ ካብዛ ገዛ ተውፅእ ኣላ። ንሳ ኩሉ ግዜ ይጉሕፍዋ እዮም። ንሳ ካብ ምጉሓፋ ሕጂ እንታይ ክገብሩ ዘለዎም ንሶም፣ ገዛኻ ዕትሮ ክትኣቱ ከላ ቀዳምነት ሓንቲ ዕትሮ ክተቐምጥ ተኾንካ እታ መኽደኒ ክትከድና ኣለካ። ከም ካልኣይ ድሕሪ ነፊሱ ኸዓ ናብዛ ትካል ጥራሕ ክመፅእ ዘለዎ። ክትዕረ ትኽእል ተኾይና ብቐሊል ትዕረ እያ። ዘይትዕረ ተኾይና ኸዓ እታ ናይ ላዕሊ ባልቦላ ብዓባያ ክትቅየር እያ። ስለዚ ጋዝ ቀሊል ስለ ዘይኮነ ነፊሳ እያ። እምኒ ጸቒጥካ ግበራ ገለ ዝበሃል ኣሎ ኣብዚ ዓዲ። እሱ ግን በብበዓልቶም ተወለዱ ቆልዑት ብሓንሳብ ክጠፍኡ ይኮኑን። ፈሓምካ ምጥቃም ሓይሽ ካብ ነፊሳ ብኣ ቆልዑት ምልካም እዛ ትሓይሽ። ኣብ ሃገርና ብዝተፈላለየ ኣገባባት ብዘይሕጋዊ መንገዲ ካብ ካልኦት ሃገራት ዝኣቱ ንኤሪሶክ ብምምስሳል ዝተሰርሑ ዓታሩን መጣኒ ማለት ሬጉሌተርን ከም ዘለዉ ዝጠቐሰ ኣቶ በየነ፣ ህዝቢ ክዕድግ እንከሎ ኣዝዩ ጥንቁቕ ክኸውን፣ ከምኡውን ዕትሮ ኣብ ዝኾነ ምልሓም ሳዕቤን ስለ ዘለዎ ከወግዶ ኣተሓሳሲቡ። እቲ ናይ ኤሪሶክ ባልቦላ ወፂኡ ካሊእ ባልቦላ ትካእ ኣሎ ኣብዚ ሕጂ እዋን። እዛ ባልቦላ እዚኣ ድሕሪ ተቐይራ ኸዓ ዝመልኣሎም ጋዝ የለን። ጋዝ ዝመልኣሎም የለን፣ እዚ ትካል ከዓ ዝዕረየሎም የለን። ኣብዚ ትካል እውን ኣይዕረይን። ስለምንታይ? ተሰሪቓ ኣላ እታ ክስታይ። ኣብ ናይ ኤሪሶክ ትካል ንዕትሮ ሕብራ ኣይትቕይራን ኢኻ፣ ኣይትልሕማን ኢኻ፣ ባልቦላ እውን ኣይትቕይረላን ኢኻ። ንሕፅረት መቀየሪ ኣቑሑ ብኤሪሶክ ዝፈሪ ዕትሮ ጋዝ፣ ብፍላይ ድማ መጣኒ ማለት ሬጉሌተር ከዓ ኣቶ በየነ ኣብዚ እዋን እዚ ኣብ ትካሎም እኹል ከም ዘሎን ኣብ ቀረባ እዋን ንህዝቢ ከም ዝከፋፈልን ገሊጹ። ሓላፊ ክፍሊ ፎርኖ ኣቶ ኣማኑኤል በየነ ብግድኡ፣ ኣብቲ ትካል ግቡእ መለክዒታት ዘማልአ ብሃፋ ዘብስልን ዝጥቀመሉ መቕሎ ቀልጢፉ ዝረስንን ዘይምርትን ክልተ ዓይነታት ፎርኖ ከም ዝፈሪ ብምብራህ፣ ወነንቲ ትካላት ሕብስቲ ክዕድጉ እንከለዉ ጥንቃቐ ከዘውትሩ ከም ዝግባእ ኣስሚሩሉ። እቲ ናትና መቕሎ ሕጂ ብምንታይ ዝተሰርሐ እዩ? ካብ ኣሎይ ስቲል ዝተሰርሐ እዩ። እዚ ኸዓ ቀልጢፉ ናይ ምርሳን ዓቕሚ ኣለዎ፣ ናይ ምምራት ባህሪ እውን የብሉን። ኣብ ትካላት ቤት ዕዮ ሕብስቲ ግን እዚ መቑሎ ዝኾነ ካብዚ ብደገ ዝስራሕ፣ ካብ ማይልድ ስቲል ዝስራሕ ላሜራ ወይ እቲ መቑሎ ሰሪሖም ንኸይጥቀሙ ይላበዉ። እዚ ኸዓ እቲ ዝምልከቶ ኣካል እውን ቁፅፅር ክገብረሉ። ምኽንያቱ ኣብቲ ባኒ ኣብቲ ታሕቲኡ ምስ ኣልዓልካዮ ጸሊም ነገር ይፈጥር እዩ። ስለዚ እዚ ኮንታሚኔሽን እዩ። እዚ እውን ክብክል ስለ ዝኽእል ተጠቃማይ እዚ ካብ ምባል ተዝቑጠቡ። ኣብ ምስራሕ ፎርኖ ሕፅረታት ከም ዘሎ ብዘቕረብዎ ጠለብ መሰረት ግን ኣብ 2018 ብብዝሒ ከፍርዩ ተስፋ ከም ዘሎ ኣቶ ኣማኑኤል ብተወሳኺ ኣፍኢሙ። ኣብ 1995 ዝተመስረተ ኣብ ዞባ ማእከል ከባቢ ቁሸት ዝተደኮነ ትካል ኤሪሶክ ዓታሩ ጋዝ፣ ፎርኖታት፣ ብጋዝ ዝሰርሓ መጎጎ ኣድሓነት፣ ፋርኔሎን ካልእን ኣብ ምፍራይ ይነጥፍ። ኣብ ንኡስ ዞባ ፎሮ መስርሕ ምምሃርን ምስትምሃርን ብምድንፋዕ ውፅኢት ተምሃሮ ንምሕያል ዝሕግዝ ርክብ ተኻይዱ። ሓላፊ ትምህርቲ ኣብቲ ንኡስ ዞባ መምህር እስማዒል ዓሊ ኣብ ምምሕዳራት ከባቢ ማልካ፣ ዙላ፣ ኣይሮማለ፣ ሮብሮብያ፣ ሩባ ሓዳስ፣ ሓድሽ፣ ዓረብቶ፣ ኣፍታ፣ ኤራፋይለን ፎሮን ምስ ነበርቲ ኣብ ዝገበሮ ኣኼባ ብቕዓትን ደረጃን ተምሃሮ ንምብራኽ ውሁድ ስራሕ ከም ዘድሊ ጠቒሱ፣ ኣብዚ መዳይ እዚ ተራ ወለዲ ወሳኒ ምዃኑ ኣብሪሁ። ኣብ 2017 ኣብቲ ንኡስ ዞባ ሓንቲ ቤት ትምህርቲ ካብ መባእታ ናብ ማእከላይ ደረጃ ክትዓቢ እንከላ ሓዳስ መዋእለ ህጻናት ከም እተኸፍተት ዝጠቐሰ መምህር እስማዒል፣ እዚ ኣብ መስርሕ ምምሃርን ምስትምሃርን ዘይነዓቕ ኣስተዋጽኦ ከም ዘለዎ ገሊጹ። ምቁራጽ ደቂ ኣንስትዮ ተምሃሮ ካልኣይ ደረጃ እናዛየደ ይመጽእ ከም ዘሎ ብምሕባር ድማ፣ ነዚ ንምፍዋስ ኣብ ዝግበር ጎስጎሳት ተራ ወለዲ ክዓዝዝ ጸዊዑ። ወለዲ ብግዲኦም ስነ ምግባር ተምሃሮን መምህራንን ንምቁጽጻር ሕግታት ኣብያተ ትምህርቲ ብግቡእ ክትግበሩ፣ ዘመናዊ ህንጻ ዘድልየን ኣብያተ ትምህርቲ ቆላሕታ ክግበረለን፣ ከምኡውን ዕቤት ካልኣይ ደረጃ ክድፍኣሉ ተላብዮም። ኣብ ንኡስ ዞባ ፎሮ ካብ መዋእለ ህጻናት ክሳብ ካልኣይ ደረጃ 34 ትካላት ትምህርትን ኣስታት 4000 ተምሃሮን ኣለዉ። ኣብ ዞባ ዓንሰባ ንመንእሰያት ማእከል ዝገበረ ንጥፈታት ዕዉት ምንባሩ መደብ ጨንፈር ሃማመተኤ ንምግምጋም ኣብ ከተማ ከረን ኣብ ዝተኻየደ ኣኼባ ተገሊጹ። ሓላፊ ጨንፈር መንእሰይ ኣዛዚ በረኸት ኣብ ዘስምዖ ቃል፣ ኣብ ምንቃሕን ምውዳብን መንእሰያት፣ ምስሳን ካድራት፣ ምሕያል ውዳበታት፣ ከምኡውን ምቕሳም ሞያዊ ስልጠናታት ዕዉት ንጥፈታት ከም እተኻየደ ብምሕባር፣ ኣብ ከተማ ከረን ዝርከባ ማእከላት ስልጠና ኮምፒውተርን ካይላን ዝተማልአ መሳርሒታት ምዕጣቕን ዓይነታዊ ስልጠና ኣብ ምሃብ ዓቢ እጃም ከም እተጻወታ ኣብሪሁ። ኣብ ዝቐረበ ጸብጻባት ብደረጃ ዞባን ንኡስ ዞባን ብመልክዕ ባህልን ስነ ጥበብን፣ ሰሚናራት፣ ዓውደ ዘተን መደብ ዋርሳን ክካየዱ ዝጸንሑ ጎስጓሳት ኣብ ምብራኽ ንቕሓት መንእሰያት ሓገዝትን ኣማእዘንትን ምንባሮም ተሓቢሩ። ኣብ 2018 ምስ ሃገራዊ ቀዳምነታት ዝሳነዩ ኣብ ምቓን መደብ ልምዓትን መኸተን ዝተጠምሩ ንመንእሰያት ቀዳምነት ዝህቡ መደባት ክሰላሰሉ ምዃኖም ድማ በሪሁ። ኣብ መወዳእታ ኣብ መለብሶ፣ ሓልሓል፣ ሓመልማሎን ገለብን መስርሕ ህንጸቶም ተቋሪጹ ዘሎ ማእከላት መንእሰያት ዝቕጽልሉ ኩነታት ክፍጠር፣ መንእሰያት ናብ ልምዓታውን ታሪኻውን ቦታታት ዝገብርዎ ዑደት ብዝለዓለ ክድፍኣሉ፣ ኣብ መንእሰያት ባህጊ ሞያ፣ ትምህርትን ንባብን ንምስራጽ ድማ ብዕቱብ ክስራሕ ዝብሉን ካልኦትን ሓሳባት ብተሳተፍቲ ቀሪቦም። ነበርቲ ኣንቶረ ንኡስ ዞባ ላዕላይ ጋሽ ንኣገልግሎት መጓዓዝያ ኣሸጋሪ ኮይኑ ዝጸንሐ ናብ ዓዶም ዘእቱ መስመር ብወፈራ ይጽግኑ ኣለዉ። እቲ ማእቶት መርኣያ ናይቲ ሽግራትካ ብዓቕምታትካ ናይ ምቅላል ልምዲ ምዃኑ ዝጠቐሰ ኣመሓዳሪ ምምሕዳር ከባቢ ኣንቶረ ኣቶ ዓንዳይ ጸጋይ፣ 34 ኪሎ ሜትር ዝተበላሸወ መስመር ንምትዕርራይ ብተወፋይነት ይሰርሑ ከም ዘለዉ ገሊጹ። ተሳተፍቲ ድማ ሳላቲ ካብ ነዊሕ እዋን ዘማዕበልዎ ብሓባር ናይ ምስራሕ ልምዲ ግዝያዊ ሽግራቶም ከቃልሉ ምጽንሖም ብምሕባር፣ እዚ ሕጂ ዘሰላስልዎ ዘለዉ እቲ ጽርግያ መሰረታዊ ፍታሕ ክሳብ ዝግበረሉ ብዓቕሞም ንምጽጋኑ ዝዓለመ ምዃኑ ኣረዲኦም። ዝስዕብ ኣህጉራዊ ዜና እዩ። ዝኸበርኩም ተዓዘብትና፣ ድሕሪ እዚ ሓጻር መሰጋገሪት ክምለሰኩም እየ። ምክትታልኩም ክትቅጽሉ ደጊመ ብኽብሪ ዕድም። ባይቶ ጸጥታ ሕቡራት ሃገራት ኣብ ልዕሊ ሰሜን ኮርያ ተሪር ምዃኑ ዝተገልጸ ሓድሽ እገዳ ብ22 ታሕሳስ ኣጽዲቑ። እዚ ብኣሜሪካ ዝረቐቐን እቲ ውድብ ብምሉእ ናይ ድምጺ ብልጫ ዝጸደቐን እገዳ፣ ሰሜን ኮርያ ክተእትዎ ንዝጸንሐት መጠን ዝተጻረየ ነዳዲ ብ90 ሚእታዊት ከም ዘጉድል ዝገብር እዩ። ብዘይካዚ፣ ሰሜን ኮርያ ክተእትዎ ዝጸንሐት መጠን ዘይተጻረየ ነዳዲ ዓመታዊ 4 ሚልዮን በርሚል ጥራይ ክሕጸር ባይቶ ጸጥታ ወሲኑ ኣሎ። ብመሰረት እዚ ሓድሽ እገዳ፣ ኣብ ካልኦት ሃገራት ዝሰርሑ ዘለዉ ዜጋታት ሰሜን ኮርያ ኣብ ውሽጢ 2 ዓመታት ናብ ሃገሮም ክምለሱ ምዃኖም እውን ተፈሊጡ። እዚ ሓድሽ እገዳ ኣብ ቁጠባ ሰሜን ኮርያ ከቢድ ጸቕጢ ክፈጥር ከም ዝኽእል ብኣግኡ ተኣሚቱ ኣሎ። ባይቶ ጸጥታ ሕቡራት ሃገራት፣ ሰሜን ኮርያ ኣብ ዝሓለፈ ወርሒ ሕዳር ናይ ዘካየደቶን ንመላእ ኣሜሪካ ከጥቅዕ ተኽእሎ ዘለዎን ፈተነ ባለስቲክ ሚሳይል እገዳ ከጽንዕ ምዃኑ ከጠንቅቕ ጸኒሑ እዩ። ይኹን እምበር፣ እዚ ስጉምቲ እዚ ንቕልውላው ሓውሲ ደሴት ኮርያ መሊሱ ዘጋድድ ምዃኑ ኣቐዲሞም ንዝተኻየዱ ተመሳሰልቲ ስጉምትታት ከም ኣብነት ብምጥቃስ ጸብጻባት የረድኡ። ፕረዚደንት ዶናልድ ትራምፕ ኣሜሪካ ንካልኦት ሃገራት ንምሕጋዝ ትምድቦ ዝጸንሐት ገዚፍ ባጀት ናብ ምህናጽ ትሕተ ቅርጺ ክተውዕሎ ምዃና ገሊጹ። ኣሜሪካ ኣብ ዞባ ማእከላይ ምብራቕ ጥራይ 7 ትሪልዮን ዶላር ከም ዘጥፈአት ዝሓበረ ፕረዚደንት ትራምፕ፣ እቲ ባጀት ኣብ ዘቤታዊ ረብሓ ዝውዕለሉ ግዜ ከም ዝኣኸለ ብ22 ታሕሳስ ብመንገዲ ትዊተር ኣብ ዘመሓላለፎ መልእኽቲ ኣረዲኡ። ፕረዚደንት ትራምፕ ኣብ ስልጣን ንምምጻእ ኣብ ዝጎስጎሰሉ ዝነበረ እዋን 1 ትሪልዮን ዶላር ንትሕተ ቅርጺ ከም ዝስላዕ ምሕባሩ ይዝከር። ምምሕዳር ፕረዚደንት ዶናልድ ትራምፕ ኣቐዲሙ ንኣሜሪካ ገዚፍ ባጀት ከም ዝሓትዎ ካብ ዝገለጾም ሓያሎ ስምምዓት ክስሕብ ከም ዝወሰነ ዝሕብሩ ተዓዘብቲ፣ ንስምምዕ ፓሪስን ዩኔስኮን ከም ኣብነት ይጠቕሱ። ቻይናን ጋምቢያን ኩሉ መዳያዊ ዝምድነአን ንምድንፋዕ ዘኽእል ስምምዓት ከቲመን። ብ22 ታሕሳስ ፕረዚደንት ጋምቢያ ኣድማ ባሮውን ቀዳማይ ሚኒስትር ቻይና ሊ ኬክያንግን ኣብ ከተማ ቤጂን ኣብ ዝተረኸብሉ ኣብ ምምዕባል ጽላት ሕርሻ፣ ትሕተ ቅርጺ፣ ቱሪዝምን ካልእን ዘተኮረ ስምምዓት ከም ዝኸተሙ እዩ ዝግለጽ። ቀዳማይ ሚኒስትር ኬክያንግ ኣብቲ ኣጋጣሚ ቻይና ቁጠባ ጋምቢያ ንምብርባር ደገፍ ከም እትገብር ክገልጽ እንከሎ፣ ነቲ ተበግሶ ዝሞገሰ ፕረዚደንት ባሮ ብወገኑ ሃገሩ ኣብ ፖሊሲ ሓንቲ ቻይና ዘለዋ መርገጺ ኣነጺሩ። ክልቲአን ሃገራት ዝምድነአን ንምምዕባል ተወሳኺ ናይ ላዕለዎት ሰብ መዚ ርክባት ከካይዳ ምዃነን ኣፍሊጠን ኣለዋ። ኣብ ሰፊሕ ከባቢታት ፊሊፒንስ ብዝተኸስተ ሓደጋ ህቦብላዊ ማዕበልን ንሱ ዘስዓቦ ምህማም መሬትን ልዕሊ 90 ሰባት ከም ዝሞቱ ተቓሊሑ። በቲ ባህርያዊ ሓደጋ ዓሰርተታት ደሃዮም ጠፊኡ ስለ ዘሎ ቁጽሪ ምዉታት ብተዓጻጻፊ ክዝየድ ከም ዝኽእል ሰብ መዚ ስርሒት ምድሓን ህይወት እታ ሃገር ኣሚቶም። በቲ ሓደጋ ኣብ ትሕቲ ቅርጺ ብሓፈሻ መንበሪ ኣባይቲ ድማ ብፍላይ ከቢድ ዕንወት ስለ ዝወረደ ኣሽሓት ሰባት ብዘይ መጽለሊ ተሪፎም ከም ዘለዉ ተፈሊጡ። በዚ ገና ዝቕጽል ዘሎ ሓደጋ ናይ ቢልዮናት ዶላር ቁጠባዊ ክሳራ ወሪዱ ከም ዘሎ ጸብጻባት ኣመልኪቶም። ኣብ ፊሊፒንስ ዓመታዊ ብገምጋም ልዕሊ 20 ሓደጋታት ህቦብላዊ ማዕበላት ይኽሰቱ። ፕረዚደንት ርእሰ ምምሕዳር ፍልስጤም ማሕሙድ ዓባስን ፕረዚደንት ፈረንሳ ኢማኑዌል ማክሮንን ብ22 ታሕሳስ ኣብ ፓሪስ ኣብ ዝገበርዎ ርክብ ብዛዕባ መጻኢ ዘተ ሰላም ማእከላይ ምብራቕ ብሓፈሻ ፍታሕ ክልተ ሃገራት ድማ ብፍላይ ተዘራሪቦም። ኣብቲ ርክብ ፕረዚደንት ማክሮን ንጉዳይ እስራኤልን ፍልስጤምን ኪንዮ ፍታሕ ክልተ ሃገራት ካልእ ኣማራጺ ከም ዘየለ ደጊሙ ከም ዘረጋገጸ፣ ግዜኡ ምስ ኣኸለ ድማ ፈረንሳ ንነጻ ሃገረ ፍልስጤም ኣፍልጦ ከም እትህብ ንፕረዚደንት ዓባስ ከም ዘረጋገጸሉ ማዕከናት ዜና ኣቃሊሐን። ፕረዚደንት ማሕሙድ ዓባስ ድማ ፕረዚደንት ማክሮን ነቲ ብምምሕዳር ፕረዚደንት ትራምፕ ዝተወስደ ንየሩሳሌም ከም ርእሰ ከተማ እስራኤል ኣፍልጦ ዝህብ ስጉምቲ ብምቅዋሙ ምስጋና ኣቕሪቡ። ፕረዚደንት ዓባስ ወሲኹ ምምሕዳር ፕረዚደንት ትራምፕ ንከተማ የሩሳሌም ከም ርእሰ ከተማ ሃገረ እስራኤል ወግዓዊ ኣፍልጦ ድሕሪ ምሃቡ፣ ኣሜሪካ ድሕሪ ደጊም ኣብ ዘተ ሰላም ማእከላይ ምብራቕ እምንቲ መንጎኛ ክትከውን ከም ዘይትኽእል ገሊጹ። እዚ ከምዚ ኢሉ እንከሎ፣ ሓፈሻዊ ባይቶ ሕቡራት ሃገራት ብ21 ታሕሳስ ኣብ ዝወዓሎ መጋባእያ ነቲ ብኣሜሪካ ዝተወስደ ስጉምቲ ብ120 ነቲ ብውሕዱ ሸሞንተ ኣባላት ፖሊስ ተቐቲሎም። በዚ ኣብ ኣውራጃ ቃንዳሃር ኣብ ዝርከብ መደበር ፖሊስ ዝተኻየደ መጥቃዕቲ ሓያሎ ካልኦት ከም ዝቖሰሉ ሰብ መዚ ጸጥታ ኣፍጋኒስታን ሓቢሮም። እዚ መጥቃዕቲ እዚ ምክትል ፕረዚደንት ኣሜሪካ ማይክ ፔንስ ብ22 ታሕሳስ ናብ ኣፍጋኒስታን ኣብ ዝኣተወሉ ብምፍጻሙ ምስኡ ዝተኣሳሰር መልእኽቲ ንምምሕልላፍ ዝዓለመ ክኸውን ከም ዝኽእል ናይ ቀረባ ተዓዘብቲ ይእምቱ። ጣሊባን ኣብ ኣፍጋኒስታን ተዋፊሩ ዘሎ ብኣሜሪካ ዝምራሕ ሰራዊት ኪዳን ሰሜን ኣትላንቲክ ኔቶ ክወጽእ ክጽውዕ ምጽንሑ ይፍለጥ። ቻይናን ህንድን ኣብ መንጎአን ዘሎ ዶባዊ ምስሕሓብ ብሰላም ንምፍታሕ ብ21 ታሕሳስ ከም ዝዘተያ ተቓሊሑ። ኣብቲ ኣብ ከተማ ኒው ደልሂ ብዛዕባ ዝተኻየደ ርክብ ላዕለዎት ሰበ ስልጣን ዝተዋህበ ሓበሬታ እኳ እንተዘየለ፣ ነቲ ምስሕሓብ ንምዕራፍ ኣገዳሲ ስጉምቲ ምዃኑ ናይ ቀረባ ተዓዘብቲ ይገልጹ። ክልቲኤን ሃገራት ኣስታት 3500 ኪሎ ሜትር ዝንውሓቱ ብግቡእ ዘይተሓንጸጸን ዘከራኽረንን ዶባት ከም ዘሎ ዝጠቕሱ ጸብጻባት ብተደጋጋሚ ከሰሓሕበን ምጽንሑ የረድኡ። ሰብ መዚ ቻይናን ህንድን ኣብዚ ናይ 21 ታሕሳስ ርክቦም ንቁጠባውን ዲፕሎማስያውን ዝምድና ሃገራቶም ኣመልኪቶም ከም እተዘራረቡ እውን ተፈሊጡ። ክልቲኤን ሃገራት ቀንዲ ንግዳውያን መሻርኽቲ ምዃነን ይግለጽ። እዚ ከምዚ ኢሉ እንከሎ፣ ሚኒስተራት ጉዳያት ወጻኢ ቻይናን ቨነዝወላን ብ22 ታሕሳስ ኣብ ከተማ ቤጂን ተራኺቦም ኣብ ምድንፋዕ ንግዳዊ ሽርክነት ተዘራሪቦም። ብዘይካዚ እቶም ሰበ ስልጣን ንጉዳይ ኣከፋፍላ እቲ ቻይና ንቨነዝወላ ዘለቃሓታ ኣስታት 50 ቢልዮን ዶላር ኣመልኪቶም ከም ዝዘተዩ እውን ተሓቢሩ። ቨነዝወላ ነቲ ልቓሕ ብመልክዕ ዘይተጻረየ ነዳዲ ትኸፍሎ ከም ዘላ፣ እንተኾነ ግን ዝተዋህባ ናይ ግዜ ግደብ ከም ዝሓለፈ እዩ ዝግለጽ ዘሎ። ቨነዝወላ ናብ ቻይና ዘይተጻረየ ነዳዲ ካብ ዝልእኻ ሃገራት ዓለም ኣብ ሻብዓይ፣ ካብ ሃገራት ደቡብ ኣሜሪካ ድማ ኣብ ቀዳመይቲ ደረጃ ትስራዕ። ናይ መወዳእታ ዜና። ጃፓናውያን ተመራመርቲ ብደረጃ ዓለም ናይ ፈለማ ምዃኑ ዝተገልጸ ተሰይሩ ዳግም ብኢድካ ዝዕረ ቬትሮ ኣማዕቢሎም። እዚ ሓድሽ ዓይነት ቬትሮ ብዝኾነ ምኽንያት ምስ ዝስበር ብቐሊሉ ብኢድካ ብምጽቃጥ ናብ ንቡር ቅርጹ ከም ዝምለስ እቶም ተመራመርቲ ሓቢሮም። በዚ ድማ እቲ ቬትሮ ኣብ ምዕቡላት ተንቀሳቐስቲ ቴሌፎናት ብዝያዳ ክስርሓሉ ምዃኑ እቶም ተመራመርቲ ገሊጾም። ብዘይካዚ እዚ ሓድሽ ዓይነት ቬትሮ ኣብ ፈጣናት ባቡራት ተገጢሙ ዓቢ ውጽኢት ክህብ ከም ዝኽእል እቶም ተመራመርቲ ብተወሳኺ ኣሚቶም። ቬትሮ ድሕሪ ምስባሩ ዳግም ንምምስራሕ ብዙሕ ኬሚካላዊ መስርሕ ከም ዝሓትት ዝፍለጥ ኮይኑ፣ እዚ ሓድሽ ምህዞ ግን ኣብ ተመጣጣኒ ናይ ገዛ ሙቐት ብቐሊሉ ብኢድካ ክዕረ ከም ዝኽእል ተሓቢሩ። ሓፈሻዊ ዜናዊ መሰናድኦና ዛዚምና ኣሎና። ዝኸበርኩም ተዓዘብትና፣ ንስለ ምክትታልኩም እናመስገንኩም፣ ዝተረፉ መደባት ኤሪ ቲቪ ኣሓድገኩም። ብወገነይ ብሩኽ መዓልቲ። ሰላም፣ ከመይ ጸኒሕኩም? ንሎሚ ቀዳም 23 ታሕሳስ ዝተዳለወ ዜና ስፖርት እንሆ። ምርጫ ኣካየድቲ ኣካላት ሃገራዊ ፌደሬሽን ስፖርት ኤርትራ ትማሊ ዓርቢ ቀጺሉ። ከም መቐጸልታ ብቕድሚ ትማሊ ሓሙስ ዝተኻየደ ምርጫ ሃገራውያን ፌደሬሽናት ትማሊ ዓርቢ ሃገራውያን ፌደሬሽናት ምሕንባስ ከምኡውን ኩዕሶ መርበብ ምርጫ ኣካይደን። ንዝመጽእ 4 ዓመታት ዝመርሕወን ኣካየድቲ ኣካላት ድማ መሪጸን። ኣብ ሰዓታት ቅድሚ ቀትሪ ኣብ ዝተኻየደ ምርጫ ሃገራዊ ፌደሬሽን ምሕንባስ ፕሬዚደንት ኣቶ መሓመድ ስፋፍ ሓሚድ፣ ምክትል ፕሬዚደንት ኢንጂነር ኣማን ዕብዮ፣ ሓላፊ ፋይናንስ ኣቶ ዓብደልዋስዕ ኢብራሂም፣ ሓላፊ ቴክኒክ መምህር ፊሻለ ከሰተ፣ ሓላፊ ውድድርን ስነ ስርዓትን ኣቶ ሰሎሞን ነጋሽ፣ ሓላፊ ዳነት ኢብራሂም ኑር ኣሕመድ፣ ሓላፊት ምክትታል ደቂ ኣንስትዮ ወይዘሮ ኤልሳ ተኽለ፣ ሓላፊ ህዝባዊ ርክባት ድማ ደምሳስ ጸጋይ ኮይኖም ተመሪጾም። ኣብ ሰዓታት ድሕሪ ቀትሪ ኣብ ዝተኻየደ ምርጫ ንኣካየድቲ ሃገራዊ ፌደሬሽን ኩዕሶ መርበብ ድማ ኣቶ ሚካኤል ተኽለ ሚካኤል ፕሬዚደንት ኮይኑ ክምረጽ እንከሎ፣ ኮሎኔል ደሳለ ቃለይ ምክትል ፕሬዚደንት፣ ኣቶ ተኽሉ ዘርኣይ ሓላፊ ፋይናንስ፣ መምህር ገብራይ ግደ ሓላፊ ቴክኒክ፣ ሙሴ እምባየ ሓላፊ ውድድርን ስነ ስርዓትን፣ ቢንያም የማነ ሓላፊ ዳንነት፣ ሰሚር ጀማል ሓላፊ ህዝባዊ ርክባት፣ ጽርሃ ክብሮም ድማ ሓላፊት ምክትታል ደቂ ኣንስትዮ ኮይኖም ክሰርሑ ተመሪጾም። ኣብቲ ኣጋጣሚ ኮሚሽነር ባህልን ስፖርትን ኤርትራ ኣምባሳደር ዘመደ ተኽለ ኣብ ዘስምዖ ቃል፣ ኩሎም ኣካላት ነቲ ተነቢርሎም ዘሎ ሓላፍነት ብግቡእ ክሰርሕሉ ብምዝኻር፣ ኣብ ስርሖም ዓወትን ኣሳልጦን ተመኒሎም። ሃገራዊ ፌደሬሽን ኩዕሶ መርበብ ኤርትራ ምስ ሃገራዊ ኦሎምፒክ ኮሚቴ ኤርትራ ብምትሕብባር ናይ ኣሰልጠንቲ ስልጠና ሂቡ። ሃገራዊ ፌደሬሽን ኩዕሶ መርበብ ኤርትራ ነዚ ምስ ሃገራዊ ኦሎምፒክ ኮሚቴ ኤርትራ ብምትሕብባር ዝህቦ ዘሎ ናይ ኩዕሶ መርበብ ገማግም ባሕሪ ስልጠና ትማሊ ዓርቢ ዝፈለመ ኮይኑ፣ ነዚ ስልጠና ድማ ኣብ 2008 ናብ ሃገርና መጺኡ ዝነበረ ኣልጀርያዊ ሚስተር ማሕሙድ ሓሚዳ እዩ ዝህቦ ዘሎ። ኣብዚ ስልጠና ካብ ሽዱሽተ ዞባታት ሚኒስትሪ ምክልኻልን ፖሊስ ኤርትራ ዝተወከሉ ሰልጠንቲ ይሳተፉ ኣለዉ። ኣብዚ ትማሊ ዓርቢ ፈሊሙ ዘሎ ስልጠና፣ ሰልጠንቲ ብግብርን ክልሰ ሓሳብን ዝተሰነየ ትምህርቲ ክቐስሙ ምዃኖም ዝረኸብናዮ ሓበሬታ የረድእ። ክቡራት ተዓዘብትና፣ ንሎሚ ዝተዳለወ ዜና ስፖርት ኣብዚ ተዛዚሙ ኣሎ።